ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ንዕዙዝ ሰላምታና በብዘለኹሞ ተቐበሉ ክቡራት ተኸታተልትና። ዜናታት ስፖርት ሒዝና ቀሪብና ኣለና። ንምሉእ ምክትታልኩም ብኽብሪ ንዕድም። ኣብ ሲኔማ ሰመረ ጥዑሙ ዝነቀ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ኢጣልያ ጽዋእ ዩሮ ከተልዕል ተስፋ ይንበረላ። ሎሚ ምሸት ኢጣልያ ምስ እስጳኛ ኣብ ውድድር ዩሮ ክትጠማጠም እያ። ኢጣልያ ጽዋእ ዩሮ ካብ ዘይትዓትር 52 ዓመታት እያ ኣቑጺራ ዘላ። ሎሚ ዓመት ነዛ ጽዋእ ኢዳ ከተንብረላ ትኽእል ዶ ዝብል ሕቶ ድማ ብሰፊሑ ይለዓል ኣሎ። እዛ ብኣዙሪ እትፍለጥ ሃገራዊት ጋንታ ኣብ 32 ተኸታተልቲ ግጥማት ከይተሰዓረት ትግስግስ ብምህላዋ ብቕዓታ ንብዙሓት ወገናት እዩ ኣገሪሙ ዘሎ። ብፍላይ ነታ ብደረጃ ዓለም ናይዚ ዓመት ቀዳመይቲ ዝበለጸት ጋንታ ተባሂላ ብፊፋ ተረቑሓ ዝነበረት ቤልጁም 2 ብ1 ረቲዓ ናብ ፍርቂ ፍጻመ ድሕሪ ምሕላፋ መዛረቢ ርእስቲ ተንተንቲ ስፖርት ዓለምና እያ ኮይና። ምስጢር ገስጋሲ ኣብ ስልጣንያ ሮቤርቶ ማንቺኒ ድዩስ ዋላ ኣብ ተጻወትታ ንምፍላጥ ድማ ብዙሓት ክኢላታት ዝተፈላለየ ትንተና እዮም ዝህቡ ዘለዉ። እቲ ኣገራሚ ኮይኑ ዘሎ ግና ካብቶም 26 ተጻወትታ እቶም 24 ተጻወትቲ ኣብ ዝኾነ ዓቢ ኣህጉራዊ ውድድር ተሳቲፎም ዘይፈልጡ ሓደስትን መንእሰያትን ምዃኖም እዩ። ምናልባት እቲ ምስጢር ዓወታ እዚ ከይከውን እውን ግምታቶም ዝህቡ ክኢላታት ኣለዉ። በዚ ኮይኑ በቲ ኣብዚ ናይ ሎሚ ምሸት ግጥም ኢጣልያ ስዒራ ክትወጽእ ዝብል ግምት እዩ ዓብሊሉ ዘሎ። ኣሰልጣኒ እዛ ሃገራዊት ጋንታ ማንቺኒ እውን ኣብዚ ኣብ ሜዳ ዌምብሌይ ዝካየድ ግጥም ንስጳኛ ጉድ ክገብራ ምዃኑ ፈኪሩ ኣሎ። ሮናልዶ ወርቂ ጫማ ንምዕታር ኣብ ዝግበር ውድድር ይመርሕ። ካብ ጁቬንቱስ ክወጽእ ይደሊ ምህላዉ ዘመልክት ጽንጽንታ ክስምዓሉ ዝጸንሐ ኮኾብ ኣጥቃዓይ እታ ጋንታ ክርስቲያኖ ሮናልዶ ኣብ ሴሪኣ ኢጣልያ ክጸንሕ ወሲኑ ምህላዉ ይሕበር እዩ። ሮናልዶ ኣብዚ ክራማት እዚ ናብ እንግሊዛዊት ማንቸስተር ዩናይትድ ወይ ናብ ፖርቱጋላዊት ክለብ ስፖርቲን ወይ ድማ ናብ ፈረንሳዊት ክለብ PSG ክሰጋገር ከም ዝኽእል እዩ ብሰፊሑ ክግለጽ ጸኒሑ። ኮይኑ ግና ኣብዚ እዋን ምስታ ብኣረጊት ጎርዞ እትፍለጥ ኢጣልያዊት ጋንታ ንተወሳኺ ሓደ ዓመት ክጸንሕ ይደሊ ምህላዉን ኣብዚ ቀረባ መዓልታት ክታሙ ከንብር ትጽቢት ከም ዘሎን ጋዜጣታት ኢጣልያ ይጽብጽባ። እዚ ከምዚ ኢሉ እንከሎ፣ ሮናልዶ ኣብ ውድድር ዩሮ ዝበለጸ ኣመዝጋቢ ሸቶ ተባሂሉ ወርቂ ጫማ ክዓትር ዝለዓለ ተኽእሎ ከም ዘለዎ ይሕበር ኣሎ። ሮናልዶ ዋላ እኳ ምስ ሃገራዊት ጋንቱ ፖርቱጋል ካብቲ ውድድር ኣቐዲሙ እንተተኣለየ፣ ክሳብ ሕጂ ግን ኣብቲ ውድድር ብሸቶ ዝመርሕ ዘሎ ተጻዋታይ ንሱ እዩ። ሮናልዶ ኣንጻር ሃንጋሪ ክልተ ሸቶታት፣ ኣንጻር ፈረንሳ ክልተ ሸቶ፣ ኣንጻር ጀርመን ድማ ሓንቲ ከመዝግብ ብምኽኣሉ እዩ ብድምር ብሓሙሽተ ሸቶታት ዝመርሕ ዘሎ። ዋላ እኳ ኣጥቃዒ ቸክ ሪፓብሊክ ፓትሪክ ሺክ ብሓሙሽተ ሸቶታት ተመዓራሪዎ እንተሎ፣ ሮናልዶ ኣብ ተወሳኺት ሓንቲ ሸቶ እግሩ ስለ ዝሓወሰ በዚኣ ተሓጊዙ ነዚ ተጻዋታይ ኣብ ተርታ ክመርሖ ክኢሉ ኣሎ። ቸክ ሪፓብሊክ ካብቲ ጸወታ ስለ ዝተኣልየት ሮናልዶ ካብዚ ተጻዋታይ ብሕጂ ከጓንፎ ዝኽእል ዝኾነ ብድሆ የለን። እቶም ኣርኪቦም ከይቅድምዎ ዝሰግኣሎም ተጻወትቲ እንግሊዛውያን ራሂም ስተርሊንን ሃሪ ኬንን ከምኡ ድማ ዴንማርካዊ ካስፐር ዶልበርን እዮም። ፖል ፖግባ ምስ ሪያል ማድሪድ ክጽንበር ከም ዝደሊ ተዛሪቡ። ተዓዋቲ ዋንጫ ዓለም 2018 ዝኾነ ኣከፋፋሊ ፖግባ ካብ ዝሓለፈ ውሑዳት ኣዋርሕ ጀሚሩ ኣብ ሜዳ ኦልድ ትራፎርድ ዝህልዎ ጻንሖት ኣጠራጣሪ ኮይኑ ከም ዘሎ ዝፍለጥ እዩ። ክሳብ ሕጂ እውን ብዙሕ እዩ ዝበሃል ዘሎ። እንተኾነ እዚ ፈረንሳዊ ብፍላይ ኣብ ግዜ ግጥማት ዩሮ ብክለባት ንዝቐርበሉ ዘሎ ጠለባት ኣመልኪቱ ብዛዕባ መጻኢኡ ክዛረብ ከም ዘይደሊ ካብ ምግላጽ ሓሊፉ ዝሃቦ መልሲ ኣይነበረን። ኣብዚ ግዜ እዚ ግን ምስ ማንቸስተር ዩናይትድ ሓደ ዓመት ውዕል ተሪፍዎ ዘሎ ፖግባ ድሌቱ ዝመጽእ ዓመት ብነጻ ናብ ሪያል ማድሪድ ክጽንበር ምዃኑ ጋዜጠኛ ጋዜጣ ሳንደይ ታይም ናይ እንግሊዝ ዝኾነ ዱንካን ካስልስ ሓቢሩ ኣሎ። ብመሰረት ሓበሬታ ዱንካን ካስልስ ፖግባ ሕልሙ ምስ ማድሪድ ክጻወት ምዃኑ ነዚ ጋህዲ ንምግባር ከኣ ካብ ነዊሕ ግዜ ኣትሒዙ ክሰርሓሉ ዝጸንሐ ከም ዝኾነን ኣረዲኡ። እቲ ጋዜጠኛ ስፖርት ኣስዒቡ፣ ፖግባ ኣብ ሜዳ ቤርናቡ ናይ ምጽዋት ባህጊ እኳ ተለዎ፣ ናብ ማድሪድ ክሰጋገር እንተኾይኑ ኣቐዲሞም ነቲ ኣከፋፋሊ ክጽረግሉ ዝግባእ ዕንቅፋታትን ጠንቅታትን ስለ ዘለዉ፣ እቲ ድሌት ዝመጽእ ዓመት ክፍጸም ይኽእል ድዩ ኣይክእልን ዝብል ሕቶ ብርእሰ ምትእምማን ምግላጹ ከም ዘይከኣል ሓቢሩ። ምስ ወኪል ፖግባ ዝኾነ ኢጣልያዊ ሚኖ ራዮላ ኣብ ስምምዕ ክብጻሕ ይኽእል ድዩ ኣይክእልን ዝብል ጉዳይ ንባዕሉ ቀሊል ብድሆ ከም ዘይከውን እቲ ሓበሬታ ወሲኹ ኣረዲኡ። በዚ ኸኣ ድሌት ፖግባ ጥራይ እቲ ጉዳይ ኣብ መፈጸምትኡ ክበጽሕ ይኽእል እዩ ምባል ከም ዘይከኣል ይሕበር። እዚ ከምዚ ኢሉ እንከሎ፣ ፒኤስጂ ንኣከፋፋሊ ማንቸስተር ዩናይትድ ፖል ፖግባ ኣብዚ ክረምቲ እዚ ንምስግጋር ምስ ወኪል ናይቲ ተጻዋታይ ዝርርብ ከም ዝጀመረት ተሓቢሩ። ፒኤስጂ ነዚ ወዲ 28 ዓመት ፈረንሳዊ ከተፈርሞ ተበግሶ እትወስድ ዘላ፣ እቲ ኣከፋፋሊ ምስ ማንቸስተር ዩናይትድ ክቕጽል ዘኽእሎ ሓድሽ ውዕል ክኽትም ቅሩብ ከም ዘየለ ኣብ ዝሕበረሉ ዘሎ እዋን እዩ። ማንቸስተር ዩናይትድ ንፖግባ ተጓይያ ኣብዚ ወርሒ እዚ ውዕሉ ከተናውሓሉ እንተዘይክኢላ፣ እናረኣየት ክትከስሮ ክትግደድ ምዃና ይንገር። ንፖግባ ኣብ ዝሓለፈ ክረምቲ ሪያል ማድሪድን ባርሴሎናን ንኸፈርምኦ ኢደን ዘርጊሐን እኳ ተነበራ፣ ነቲ ብማንቸስተር ዩናይትድ ዝቐረበ ናይ 100 ሚልዮን ፓውንድ ጠለብ ግና ክደፍርኦ ኣይከኣላን። ኣብ ታሕሳስ 2020 ወኪል ፖግባ ዝኾነ ራዮላ፣ ፖግባ ደጊም ጋንታ ክቕይር ክኽእል ኣለዎ ክብል ድሕሪ ምግላጹ፣ መግለጺኡ ንማን ዩናይትድ ሓያል ቁጥዐ ፈጢሩላ ምንባሩ ዝርሳዕ ኣይኮነን። ተወሰኽቲ ዜናታት። ተዓዋቲት ጽዋእ ፕሪምየር ሊግ 2021 ዝኾነት ማንቸስተር ሲቲ፣ መስመር ምክልኻላ ንምዕንታር ጻዕርታት ኣብ እተካይደሉ ዘላ ግዜ፣ ኣቐድም ኣቢላ ጠመተኣ ናብቲ ድሕሪ ናይ 16 ዓመታት ጻንሖቱ ኣብ ማድሪድ ብነጻ ምስግጋር ዝሰናበት ዘሎ ስጳኛዊ ሴርጂዮ ራሞስ ጌራ እኳ ተነበረት፣ ዝሰልጣ ግን ኣይመስልን። ብገንዘብን ብቑዓት ተጻወትቲ ብምዕዳግን እትወዳደራ ዘላ ፈረንሳዊት ክለብ ፒኤስጂ፣ ነቲ ኮኸብ ተኸላኻላይ ኣብ ምፍራሙ ዳርጋ ፍርቂ መንገዲ በጺሓ ከም ዘላ'ዩ ዝግለጽ ዘሎ። በዚ ኸኣ ራሞስ ሎሚ ቅድሚ ካብ ማድሪድ ብነጻ ምስግጋሩ ሕክምናዊ መርመራ ክገብር ትጽቢት ከም ዝግበረሉ ይሕበር ኣሎ። ማንቸስተር ሲቲ ንራሞስ ንምውናን ብዙሕ ጻዕርታት ከም ዘካየደት እዩ ዝግለጽ። እንተኾነ በዚ ጸኒሓ ዘይተባህለትን ብዘለዋ ሃብቲ ዕዳጋታት ተጻወትቲ ኣብ ምንዋጽ ልዑል ተራ ከም ዘለዋ እትግለጽን ፒኤስጂ ግና ኣብ መወዳእታ ሰዓታት መጺኣ ነቲ ተኸላኻሊ ማድሪድ ነበር ዳርጋ ናብ ምፍራም ገጻ በጺሓ ትርከብ ኣላ። ንራሞስ ኣብ ምውናን ብፒኤስጂ ተሳዒራ ከም ዘላ እትግለጽ ዘላ ማንቸስተር ሲቲ ድማ ምሉእ ብምሉእ ጠመትኣ ኣብ ልዕሊ እቲ 100 ሚልዮን ፓውንድ ቀሪባትሉ ከም ዘላ እትገልጾ ሃሪ ኬን ገይራ ከም ዘላ ይንገር ኣሎ። ስጳኛ ንገስጋስ ኢጣልያ ቆጺዓ ናብ ፍጻሜ ዩሮ ክትሰግር ኣብ እትዳለወሉ ዘላ እዋን፣ ናይ ክንፊ ኣከፋፋሊኣ ፓብሎ ሳራቢያ ብዘጋጠሞ መጉዳእቲ ኣብዚ ናይ ሎሚ ምሸት ከቢድ ግጥም ከም ዘይስለፍ ተሓቢሩ። በዚ ድማ ኣሰልጣኒ እታ ሃገራዊት ጋንታ ሉዊስ ኤንሪኬ ኣብ ከቢድ መዋጥር ኣትዩ ምህላዉ እቲ ሓበሬታ ወሲኹ ኣመልኪቱ። እቲ ምስ ፒኤስጂ ዝጻወት ወዲ 29 ዓመት ኣከፋፋሊ ኣብ ውድድር ዩሮ ክልተ ሸቶታት ብምምዝጋብ ብሉጽነቱ ኣመስኪሩ እዩ። ንሱ ዝሓለፈ ዓርቢ ኣንጻር ስዊዘርላንድ ኣብ ዝተሰለፈሉ እዋን እዩ እቲ መጉዳእቲ ኣጋጢምዎ። ኣብ ፍርቂ ናይቲ ጸወታ ድማ ካብ ሜዳ ክወጽእ ተገዲዱ። ናይ ቅድም ተጻዋታይ ፒኤስጂ ዝነበረ ኒኮላስ ኣኔልካ፣ ኪልያን ምባፐ ከም ባሎን ዲኦር ዝበለ ዓበይቲ ሽልማታት ክዓትር ዝደሊ እንተኾይኑ፣ ነታ ጋንታ ብዘይ ወዓል ሕደር ራሕሪሑ ናብ ካልኦት ዓበይቲ ክለባት ክሰጋገር ከም ዘለዎ ምዒዱ። እቲ ወዲ 42 ዓመት ፈረንሳዊ ምስ ዘ ኣትለቲክ ኣብ ዝገበሮ ቃለ መሕትት፣ ኣብ ዓለም እቲ ዝሓየለ ሊጋት ናይ እንግሊዝን ስጳኛን እዩ። ብኡ መሰረት ድማ እቶም ዝሓየሉ ተጻወትቲ ኣብኡ እዮም ዝርከቡ። ስለዚ ምባፐ ኣብ ፈረንሳ ኮይኑ ነቲ ክርስቲያኖ ሮናልዶን ሜስን ዝበጽሕዎ ደረጃ ክብሪ ክበጽሖ ዝከኣል ኣይኮነን። ምስዞም ከዋኽብቲ ክወዳደር እንተኾይኑ ቆራጽ ስጉምቲ ጥራይ ክወስድ ዘለዎ ክብል ሓቢሩ። ቸልሲ፣ ማንቸስተር ዩናይትድ፣ ማንቸስተር ሲቲ፣ ኣርሰናል፣ ሊቨርፑል፣ ማድሪድን ባርሴሎናን እተን ንሽልማት ከብቅዕኦ ዝኽእላ ብሉጻት ክለባት ምዃነን ድማ ወሲኹ ኣረዲኡ'ሎ ኣኔልካ። ሊቨርፑል ኮኸብ ኣጥቃዓያ መሓመድ ሳላሕ ንግብጺ ወኪሉ ኣብ ውድድር ኦሎምፒክ ቶክዮ ከይሳተፍ ከም ዝኣገደቶ ተገሊጹ። ኣሰልጣኒ ሃገራዊት ጋንታ ግብጺ ሾውኪ ጋሪብ ከም ዝሓበሮ፣ ሳላሕ ናብ ቶክዮ ከምርሕ ሃረርታ እኳ ተነበሮ፣ ሊቨርፑል ግን ኣይትኸይድን ኢኻ ብምባል ከልኪላቶ ኣላ። ክለባት ኣብ ትሕቲአን ንዝርከቡ ተጻወትቲ ኣብ ውድድር ኦሎምፒክ ክሳተፉ ከፍቅዳ ስለ ዘይግደዳ ድማ፣ ግብጺ ንሊቨርፑል ከሲሳ እተድምዓሉ መንገዲ የብላን። ውድድር ኦሎምፒክ ቶክዮ ኣብዚ ወርሒ እዚ ጀሚሩ ዝመጽእ 7 ነሓሰ ክዛዘም እዩ መደብ ተታሒዙ ዘሎ። እዚ ማለት ድማ ሓደ ሰሙን ፕሪምየር ሊግ ቅድሚ ምጅማሩ ክዕጾ እዩ። ብዘይካ ሊቨርፑል፣ ክለብ ጋላታሳራይ እውን ንግብጻዊ ኣጥቃዓያ ሞስቶፋ መሓመድ ናብ ኦሎምፒክ ቶክዮ ምፍናው ከም ዝኸልከለቶ እዩ ዝሕበር ዘሎ። በዚ ድማ ግብጺ ኣብቲ ውድድር ኣንጻር ኣርጀንቲና፣ ስጳኛን ኣውስትራልያን ንእተካይዶ ግጥም ብዘይዞም ወሰንቲ ተጻወትቲ ክትዕወተሉ ክኸብዳ ምዃኑ ብኣግኡ ርዱእ ኮይኑ ምህላዉ ተንተንቲ ስፖርት የመልክቱ። ወዲ 28 ዓመት ሳላሕ ሃገሩ ድሕሪ 28 ዓመት ንፈለማ ግዜ ኣብ ዋንጫ ዓለም 2018 ንኽትሳተፍ መሪሕ ግደ ዘበርከተ ተጻዋታይ ምዃኑ ዝዝከር እዩ። ብመሰረት ሓበሬታ ኢጣልያዊ ጋዜጠኛ ፋብሪዚዮ ሮማኖ፣ ሊቨርፑል ንኪልያን ምባፐ ኣብዚ ክረምቲ እዚ ከም ዘይተፈርሞ ተሓቢሩ። ኣብ ዝሓለፈ ግዜያት ሊቨርፑል ንምባፐ ንምፍራም ምስ ፒኤስጂ ርክባት ትገብር ምንባራ ዝፍለጥ ኮይኑ፣ እንተኾነ እቲ ስጉምቲ ከም ዘይትግበር እቲ ጋዜጠኛ ወሲኹ ኣፍሊጡ። መስመር ምክልኻሉ ኣብ ምድልዳል ዝሰርሕ ዘሎ የርገን ክሎፕ፣ ነቲ ወዲ 21 ዓመት ኮኾብ ፈረንሳዊ ንኸፈርም ከም ዝደሊ ክግለጽ ጸኒሑ እዩ። ምስ ፒኤስጂ ዝነበሮ ውዕል ክኽትም ሓደ ዓመት ተሪፎ ዝርከብ ምባፐ፣ ክሳብ ሕጂ ውዕሉ ናይ ምሕዳስ ስጉምቲ ከም ዘይወሰደ ዝፍለጥ እዩ። እቲ ምኽንያት ድማ ምባፐን ፒኤስጂን ክሰማምዑ ብዘይምኽኣሎም ምዃኑ ይግለጽ። በዚ ኸኣ ኣንፈት ምባፐ ክንጽር ኣይከኣለን ኣሎ። ኣጥቃዓይ ቶተንሃም ሃሪ ኬን ምስ ሓድሽ ኣሰልጣኒ እታ ጋንታ ኮይኑ ተሸይሙ ዘሎ ፖርቱጋላዊ ኑኖ ኤስፔሪቶ ሳንቶስ ክሳብ ሕጂ ዝኾነ ርክብ ከም ዘይብሉ ኣፍሊጡ። ክሳብ ውድድር ዩሮ ዝዛዘም ምስቲ ኣሰልጣኒ ኣፉ ከም ዘይከፍት ድማ ወሲኹ ሓቢሩ። ኬን ነቲ ኣሰልጣኒ ወልቭስ ዝነበረ ወዲ 47 ዓመት ፖርቱጋላዊ ንፉዕ ኣሰልጣኒ ክብል እኳ እንተገለጾ፣ ስለምንታይ ምስኡ ክራኸብን ክዛረብን ዘይደለየ ግና ዝሃቦ ሓበሬታ የለን። እቲ እንግሊዛዊ ተጻዋታይ ዘለዎ ናይ ዓወት ጽምኢ ንምርዋይ ኣብዚ ክራማት እዚ ካብታ ጋንታ ክወጽእ ከም ዝደሊ ብተደጋጋሚ ክግለጽ ከም ዝጸንሐ፣ ዓወት ዘይፍለያ ሲቲ ድማ ነዚ ወዲ 27 ዓመት ኣጥቃዓይ ከተፈርሞ ተዳልያ ምህላዋ እዩ ዝሕብር። ማንቸስተር ዩናይትድ ንተኸላኻሊ ሪያል ማድሪድ ራፋኤል ቫራነ ንምፍራም 50 ሚልዮን ፓውንድ ቀሪባ ምህላዋ ተገሊጹ። ከምኡውን ንተኸላኻሊ ክለብ ሬንስ ኤድዋርዶ ካማቪንጋ ንምውናን 25 ሚልዮን ፓውንድ ሒዛ ማዕጾ እታ ክለብ ክትኩሕኩሕ ተቐሪባ ምህላዋ ተፈሊጡ ኣሎ። እታ እንግሊዛዊት ክለብ ነዞም ክልተ ተጻወትቲ ናብ ሜዳኣ ንምስግጋር ትዳሎ ዘላ፣ ንእንግሊዛዊ ከፋፋሊ ቦርሲያ ዶርትመንድ ጃዶን ሳንቾ ብ73 ሚልዮን ፓውንድ ንምፍራም ዝበጽሓቶ ስምምዕ ኣብዚ ቀረባ መዓልታት መፈጸምታ ክትገብረሉ ትጽቢት ኣብ ዝግበረላ ዘሎ እዋን እዩ። ባርሴሎና ንኣንቶኒዮ ግሬዝማን ኣብዚ ክረምቲ እዚ ናብ ዕዳጋ ከተውርዶ መደብ ከም ዘለዋ ኣፍሊጣ። እታ ካታሎኛዊት ክለብ ኣጋጢማ ብዘሎ ከቢድ ፊናንሳዊ ቅልውላው ምኽንያት ንብርክት ዝበሉ ተጻወትታ ከተፋንዎም ወሲና ከም ዘላ እዩ ዝንገር። ብመሰረት ጋዜጣታት ስጳኛ፣ ባርሳ ዘለዋ ውህሉል ዕዳ ልዕሊ 1 ቢልዮን ዩሮ በጺሑ ኣሎ። ንግሬዝማን ዕዳጋ እንተረኺባትሉ ድማ ከባቢ 107 ሚልዮን ዩሮ ዕዳ ንኸተሕዊ ክሕግዛ ምዃኑ ጸብጻባት የመልክቱ። ኣብዚ እዋን ወዲ 30 ዓመት ኮይኑ ዝርከብ ግሬዝማን ሰሙናዊ 294,000 ፓውንድ መሃያ እዩ ዝወስድ ዘሎ። በዚ ድማ ኣብታ ክለብ እቲ ዝለዓለ መጠን መሃያ ዝኽፈል ተጻዋታይ ክኸውን ክኢሉ ኣሎ። መጻኢ ኪልያን ምባፐ ከተውሕስ ዘይከኣለት ዘላ ፒኤስጂ ድማ ነዚ ፈረንሳዊ ተጻዋታይ ከተጣይቐሉ ትጽቢት ከም ዘሎ ይሕበር። ኣሰልጣኒ ቸልሲ ዝነበረ ማውሪሽዮ ሳሪ ነታ ሎንደናዊት ክለብ ገዲፉ ናብ ጁቬንቱስ ምኻዱ ጌጋ ምንባሩን ኣዝዩ ከም ዘጣዕሶን ሓቢሩ። እቲ ፕሮፌሽናል ተጻዋታይ ከይኮነ ኣሰልጣኒ ዝኾነ ኢጣልያዊ ንቸልሲ ንሓደ ዓመት ምስ ኣሰልጠና እዩ ኣብ 2019 ናብ ጁቬንቱስ ኣምሪሑ። ዳይሬክተር ክለብ ቸልሲ ማሪያ ግራኖቭስካይ በጃኻ ጽናሕ ኢላ እናለመነትኒ እንከላ እየ ናብ ጁቬንቱስ ከይደ ዝበለ ሳሪ ኣብ ሎሚ ኮይኑ ክሓስቦ እንከሎ ግን ፍጹም ጌጋ ውሳኔ ከም ዝነበረ ሓቢሩ። ማውሪሽዮ ሳሪ ንቸልሲ ምስ ገደፋ ፍራንክ ላምፓርድ እዩ ተኪእዎ። እምበኣርከስ ፍትዋት ተኸታተልትና ንሎሚ ዝበልናዮም ትሕዝቶ ዜናታት ስፖርት ኣብዚ ተፈጺሞም ኣለዉ። ንናይ ወትሩ ምክትታልኩም ምትብባዕኩምን ነቐፌታኹምን ንላቦ። ሰላም ወሰናይ። ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።